ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 14 ሕዳር ሰዓት 9 ምሸት ዝተዳለወ ዜና ንፍልም ኣሎና። ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ነጥብታቱ እፍልም። በብኸባቢኡ ዝካየድ ጎስጓሳት ጥዕና ኣብ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ይገብር ኣሎ። ኣብ ንኡስ ዞባ እምኒ ሓይሊ ብጥሙር ኣገባብ ዝተዘርአ ኣእካል ጽቡቕ ፍርያት ተረኺብዎ። ኣብ መላእ ሃገር ተርእዮ ሕማማት እንስሳታት ከም ዝነከየ ተሓቢሩ። ወከልቲ ተጻረርቲ ወገናት ሊብያ ባይቶኣውን ፕረዚደንታውን ምርጫታት ኣብ ዝካየደሉ ዕለት ተሰማሚዖም። መንግስቲ ፈረንሳ ላዕለዋይ ኣዛዚ ጨንፈር ኣልቃዒዳ ኣብ ሰሜን ኣፍሪቃ ከም እተቐትለ ኣረጋጊጹ። ኣብ ኢጣልያ ካልኣይ ማዕበል ለብዒ ኮቪድ-19 ከም ዝነሃረ ተገሊጹ። ኣብ መላእ ሃገር በብኸባቢኡ ዝተዋደዳ ትካላት ጥዕና ኣብ ርእሲ እቲ ዝህብኦ ኣገልግሎት ንቕሓትን ኣፍልጦን ንምብራኽ ዘካይድኦ ጎስጓሳት ኣብ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ይገብር ኣሎ። ብመሰረት ጸብጻባት ሚኒስትሪ ጥዕና፣ እቲ ብሞያውያን ዝወሃብ ኣብ ኣገዳስነት ክታበት፣ መሰረታዊ ክንክን ቅድምን ድሕርን ሕርሲ፣ ከም ዝመርሖ ከባብያዊ ጽሬት፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ክትትል ኣደን ህጻንን፣ ኣገልግሎት ሕርሲ፣ ውሁድ ፍወሳ ህጻናት፣ ከምኡውን ምክልኻል ለበዳዊ ሕማማት ዘተኮረ ኣስተምህሮታት ውጽኢታውነቱ ምስ ግዜ እናጎልሐ ከም ዝመጸ እዩ ዝግለጽ። እዚ ምስቲ ክሳብ ርሑቕ ከባቢታት ኣብ ቀረብ መድሃኒት፣ ናውቲ ሕክምና፣ ዓቕሚ ሰብን ምምላእ ኣገልግሎታትን ዝግበር ዘሎ ወፍሪ ተደሚሩ፣ ብቕዓት ጥዕናዊ ኣገልግሎት ክብ ብምባል ጥዕና ሕብረተሰብ ኣብ ምውሓስ ዝምስገን ኣስተዋጽኦ ይገብር ከም ዘሎ ድማ ክኢላታት ጥዕና ይሕብሩ። ኣብ ኩሉ መዳያት ጥዕና ተመዝጊቦም ዘለዉ ጭቡጣት ዓወታት ሳላ ንጡፍ ተሳትፎ ህዝብን መሻርኽትን ምዃኖም ዝሕብር ሚኒስትሪ ጥዕና፣ ዓቕሚ ሰቡ ብምሕያልን መሰረታዊ ናውቲ ሕክምናን መድሃኒትን ብምውዳድን ከካይዶ ዝጸንሐ ጻዕሪ ኣብ ምንካይ መጠን ሞት ኣዴታትን ህጻናትን ከምኡውን ምክልኻል ተመሓላለፍቲ ሕማማት ዝምስገን ገስጋስ ተረጋጊጹ ከም ዘሎ፣ ንዝበረኸ ውጽኢት ድማ ብዕቱብ ይስራሕ ከም ዘሎ እዩ ዝገልጽ። እዚ ከምዚ ኢሉ እንከሎ፣ ነፍሰ ጾራት ኣብ ትካላት ጥዕና ንኽሓርሳ ምትብባዕ ክግበር፣ መጸበዪ ነፍሰ ጾራት ኣብ ምንካይ መጠን ሞት ኣደን ዕሸልን ልዑል ኣበርክቶ ስለ ዘለዎ ብዝለዓለ ክድፍኣሉ፣ ምምልማል ወከልቲ ጥዕና ዓዲ ድማ ክድፍኣሉ ክኢላታት ጥዕና የዘኻኽሩ። ኣብ ዞባ ደቡብ ንኡስ ዞባ እምኒ ሓይሊ ዑደት ኣዝርእቲ ብምትእትታው ብጥሙር ኣገባብ ዝተዘርአ መሬት ጽቡቕ ፍርያት ከም ዝሃበ ክኢላታት ልምዓት ቡቕሊ ኣብቲ ንኡስ ዞባ ኣቶ ኣማኑኤል ገብረብርሃን ሓቢሮም። ጥሙር ማሕረስን ምቅይያር ኣዝርእትን ኣብ እቶታውነት ዘለዎ ረብሓታት ብምግንዛብ፣ ሓረስቶት ኣብ ክራማት ሎም ዘበን ንትግባሪኡ ብዝወሰድዎ ተበግሶ ጽቡቕ ፍረ ከም እተረኽቦ እዩ ኣቶ ኣማኑኤል ገሊጹ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ እምኒ ሓይሊ ኣቶ መንግስ ጠዓመ ብወገኑ፣ ሓረስቶት ንኡስ ዞባ ብተመክሮን ፍልጠትን ዝተደለበ ብቕዓት ከም ዘለዎ ብምጥቃስ፣ በብኸባቢኡ ዝተዘርኡን ዝምስገን ፍረ ዝሃቡን ናይዚ መርኣያ ከም ዝኾኑ ኣፍሊጡ። ኣቶ መንግስ ኣስዒቡ፣ ፍርያምነት ሓመድ ክብ ንምባል ኣብ ባህርያዊ ድኹዒ ተመርኲሶም ዘካይድዎ ንጥፈታት ጽቡቕ ኣስተዋጽኦ ከም ዘለዎ ብምሕባር፣ ሓረስቶት ዝኣኸለ ዘራእቶም ብእዋኑ ክእክቡ ኣዘኻኺሮም። ሎም ዘበን ክራማት ኣብ ንኡስ ዞባታት እምኒ ሓይሊ ኣስታት 15,000 ሄክታር ኣእካል ጥረታትን ናይ ቅብኢ ኣዝርእትን ከም ዝለምዑ ጸብጻባት ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ የነጽር። ሚኒስትሪ ሕርሻ ጥዕና ጥሪት ተዋሒሱ ዝህብኦ ምህርቲ ንኽስስን ብስሩዕ ብዘካይዶ መደባት ክታበት እንስሳታትን ዝህቦ ካልእ ኣገልግሎት ሕክምናን ተርእዮ ሕማማት እንስሳታት ከም ዝነከየ ተሓቢሩ። በዚ ዓመት መጸ ኣማኢት ኣሽሓት ጥሪት ዝሽፍን መደባት ክታበትን ካልእ ኣገልግሎት ጥዕናን ኣብ ርእሲ እቲ ሕማማትን ባልዓትን ብምክልኻልን ብምፍዋስን ጥዕና ጥሪት ኣብ ምሕላው ዘለዎ ግደ፣ ካብ እንስሳታት ናብ ሰብ ዝመሓላለፉ ሕማማት ኣብ ምክልኻል እውን ልዑል ተራ ከም ዝጻወት ሞያውያን ይሕብሩ። ስግረ ዶባዊ ሕማማት ንምክልኻል እውን ዕቱብ ምክትታል ከም ዝግበር ክፍለጥ እንከሎ፣ ዘይተኸትባ ጥሪት ከይተርፋ ሓረስቶት ንጥሪቶም ኣብ ግቡእ ግዜአን ከኽትብወንን ዝጥርጥርዎ ምልክታት ሕማም ምስ ዝርእዩ ንዝምልከቶ ኣካል ብኣጋ ክሕብሩን ምምሕዳራት ከባብን ንኡስ ዞባታትን ድማ ምትሕብባሮም ከዕዝዙን እቶም ሞያውያን የዘኻኽሩ። ብዝካየድ ዘሎ ቀጻሊ ጻዕርን ኣብ ሓረስቶት ተጠርዩ ዘሎ ንቕሓትን ኣብ ጥዕና ጥሪት ዘሰክፍ ስግኣት ከም ዘየሎ እዩ ዝሕበር። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ወከልቲ ተጻረርቲ ወገናት ሊብያ ካብ 9 ክሳብ 12 ሕዳር ኣብ ቱኒዝያ ኣብ ዘካየድዎ ዘተ ሰላም፣ ንኹሉ ዝጽንብርን ናጻን ባይቶኣውን ፕረዚደንታውን ምርጫታት 24 ታሕሳስ 2021 ክካየድ ከም እተሰማምዑ ላዕለወይቲ ተጸዋዒት ሕቡራት ሃገራት ኣብ ጉዳይ ሊብያ ስቴፋኒ ዊልያምስ ብ13 ሕዳር ኣፍሊጣ። ምርጫ ንምክያድ ግን ሓድሽ ፈጻሚ ኣካል ክቐውም፣ ዝተሃንደሰ ቤት ምኽሪ ፕረዚደንትነትን መንግስቲ ሃገራዊ ሓድነት ክምስረትን ከም ዘድሊ እታ ላዕለወይቲ በዓልቲ መዚ ሕቡራት ሃገራት ገሊጻ። በዚ ድማ ምስታ ሃገር ቅርበት ዘለዎም ተንተንቲ፣ እዚ ተበጺሑ ዘሎ ስምምዓት ኣብ ባይታ ተግባራዊ ክኸውን ገና ነዊሕ ጉዕዞ ይጽበዮ ከም ዘሎ እዮም ዝሕብሩ ዘለዉ። ተጻረርቲ ወገናት ሊብያ ከም ኣካል ናይቲ ኣብ ዝሓለፈ ወርሒ ጥቅምቲ ኣብ ጀኔቫ ዝበጽሕዎ ስምምዕ ምቁራጽ ተኹሲ፣ ንምብራቓውን ምዕራባውን ሸነኽ እታ ሃገር ዘራኽብ ቀንዲ መስመር ጽርግያ ንምኽፋት ይሰርሑ ከም ዘለዉ ውድብ ሕቡራት ሃገራት ብ13 ሕዳር ምሕባሩ ይዝከር። ኣብ ማሊ ዓስኪሩ ዝርከብ ሰራዊት ፈረንሳ ብዘካየዶ ስርሒት፣ ላዕለዋይ ኣዛዚ ጨንፈር ኣልቃዒዳ ኣብ ሰሜን ኣፍሪቃ ከም እተቐትለ ሚኒስተር ምክልኻል ፈረንሳ ኣፍሊጣ። እቲ ባህ ኣግ ሙሳ ዝተባህለ ሽበራዊ፣ ሰራዊት ፈረንሳ ብ10 ሕዳር ኣብ ምብራቓዊ ማሊ ብዘካየዶ መጥቃዕቲ ሄሊኮፕተራት ዝተሰነየ ስርሒት ከም እተቐትለ'ያ እታ ሚኒስተር ሓቢራ። ነቲ ኣብ ልዕሊ ሰራዊት መንግስቲ ማልን ኣብታ ሃገር ዓስኪሩ ዝርከብ ሰራዊት ፈረንሳን ዓቃብ ሰላም ሰራዊትን ንዝተኻየደ መጥቃዕትታት ዝሃንደሰ ንሱ ምዃኑ ዝጠቐሰት ሚኒስተር ምክልኻል ፈረንሳ፣ ምቕታሉ ኣብቲ ዞባ ኣንጻር ሽበራዊ ምንቅስቓሳት ንዝካየድ ስርሒታት ዓቢ ዓወት ምዃኑ ገሊጻ። ጨንፈር ኣልቃዒዳ ኣብ ዞባ ሰሜናዊ ኣፍሪቃ፣ ኣብ ማልን ጎረባብቲ ሃገራት ቡርኪና ፋሶን ኒጀርን ብዘካየዶ ሽበራዊ መጥቃዕትታት ብኣማኢት ዝቑጸሩ ከም እተቐትሉ፣ ኣሽሓት ድማ ኣደዳ ስደትን ምምዝባልን ከም ዝኾኑን ጸብጻባት ይጠቕሱ። ፈረንሳ ኣብ ማሊ ልዕሊ 5000 ኣባላት ሰራዊት ኣዋፊራ ከም ዘላ ዝጠቕሱ ጸብጻባት፣ ዛጊት ኣብ ምርግጋጽ ዘላቒ ሰላም ዝተጻወተቶ ተራ ግን ትሑት ምዃኑ እዮም ዝሕብሩ። ኣብ ኢጣልያ ኣብ ዝሓለፈ 24 ሰዓታት ኣስታት 41,000 ሰባት ብኮሮና ቫይረስ ከም እተለኽፉ፣ እዚ ድማ ዛጊት ኣብ ውሽጢ 24 ሰዓታት ካብ ዝተመዝገበ እቲ ዝለዓለ እዩ። ምስዚ ደሚርካ ኣብ ኢጣልያ ቁጽሪ ዝተለኽፉ ልዕሊ 1.1 ሚልዮን፣ ናይ ዝሞቱ ድማ ልዕሊ 44,000 ከም ዝበጽሐ ጸብጻባት ጥዕና ይገልጹ። መንግስቲ ኢጣልያ ነዚ ብልዑል ናህሪ ወሲኹ ዘሎ ካልኣይ ማዕበል ለብዒ ኮቪድ-19 ንምቁጽጻር ተወሰኽቲ ተረርቲ ስጉምትታት ክውሰዱ ምዃኖም ኣፍሊጡ ኣሎ። መንግስቲ ቀዳማይ ሚኒስተር ጁዘፔ ኮንተ ኣብ ዝሓለፈ ሰሙን ብመሰረት ዘውጽኦ መምርሒ፣ እታ ሃገር ኣብ ሰለስተ ናይ ለብዒ ደረጃታት ክትከፋፈል እንከላ፣ ኣብተን ልዑል መጠን መልከፍቲ ዝተመዝገበለን ዜጋታት ካብ ኣባይቶም ከይወጹን ባራትን ቤት መግብን ድማ ክዕጾ ዝብል ዝርከቦ ተረርቲ እገዳታት ተወሲኑ ኣሎ። እቲ ለብዒ ኣብ ዝሓጸረ እዋን ኣብ ዘተኣማምን ደረጃ ምቁጽጻር ምስ ዘይኣቱ፣ እቲ እገዳታት ኣብ ዝሰፍሐ ክፋል ኢጣልያ ክትግበር ምዃኑ እዩ መንግስቲ ኢጣልያ ኣፍሊጡ ዘሎ። ዛጊት ኣብ ሸውዓተ ዞባታት ኢጣልያ ዝለዓለ ናይ ጥዕና መጠንቀቕታ ኣዋጅ ወጺኡን ተረርቲ እገዳታት ተተግቢሩን ከም ዘሎ እዩ ዝግለጽ። ብደረጃ ዓለም ጠቕላላ ብኮሮና ቫይረስ ዝተለኽፉ ልዕሊ 53.8 ሚልዮን፣ ዝሞቱ ድማ ልዕሊ 1.3 ሚልዮን በጺሖም ኣለዉ። ቻይናን ህንድን ዶባዊ ምስሕሓብ ብዝጠንቁ ኣብ ሞንጎአን ድሕሪ ዝተኸስተ ሓድሽ ወተሃደራዊ ምትፍናን ኣብ ከባቢ ኣኽራን ሂማለያ ኣዋፊረንኦ ዝጸንሓ ሰራዊት ክስሕባ ከም ዝጀመራ ሓቢረን። እቲ ስጉምቲ ላዕለዎት ኣዘዝቲ ሰራዊት ክልቲአን ሃገራት ከካይድዎ ድሕሪ ዝጸንሑ ጽዑቕ ርክብ እዩ ዝስዕብ ዘሎ። ከም ኣካል ናይቲ ናይ ምስሓብ ስጉምቲ፣ ሰራዊት ክልቲአን ሃገራት ኣብቲ ኣከራኻሪ ከባቢ ከካይድዎ ንዝጸንሑ ኮለላ ከቋርጽዎ ምዃኖም ተፈሊጡ። ተጀሚሩ ከም ዘሎ ዝግለጽ ምስሓብ ሰራዊት፣ ነቲ ካብ ዝሓለፈ ወርሒ ሰነ ኣብ መንጎ ሰራዊት ቻይናን ህንድን ዝጸንሐ ምትፍናን ዘህድእ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ወርሒ ሰነ ኣብ መንጎ ሰራዊት ክልቲአን ሃገራት ብዝተኻየደ ግጭት 20 ኣባላት ሰራዊት ህንዲ ከም እተቐትሉ ይዝከር። ድሕሪ እቲ ክስተት ክልቲአን ሃገራት ኣብቲ ኣከራኻሪ ከባቢታት ዓሰርተታት ኣሽሓት ወተሃደራት ከም ዘዋፈራ ጸብጻባት ይጠቕሱ። ጠቒሶም። እቲ ወተሃደራዊ ዘይምቅዳው ንዲፕሎማስያውን ቁጠባውን ዝምድና ክልቲአን ሃገራት ብኣሉታ ክጸልዎ ከም ዝኽእል እዩ ክግለጽ ጸኒሑ። ቻይናን ህንድን ልዕሊ 3500 ኪሎ ሜተር ዝንውሓቱ ብግቡእ ዘይተሓንጸጸን ኣከራኻርን ዶብ ከም ዘለወን ብሰንኩ ድማ ኣብ 1962 ውግእ ገጢመን ምንባረን ጸብጻባት የዘኻኽሩ። ትማሊ 13 ሕዳር ኣብ ኣከራኻሪ ዞባ ካሽሚር ኣብ መንጎ ሰራዊት ህንድን ፓኪስታንን ብዝተኻየደ ምልውዋጥ ደብዳብ ከቢድ ብረት ኣባላት ሰራዊት ዝርከብዎም ካብ ክልቲኡ ወገን ብውሕዱ 15 ሰባት ከም እተቐትሉ ተቓሊሖም። በቲ ወተሃደራዊ ግጭት ብውሕዱ 22 ሰባት ከም ዝቖሰሉን ኣብቲ ዞባ ዝጸንሐ ወጥሪ መሊሱ ከም ዝኸረረን ናይ ቀረባ ተዓዘብቲ ሓቢሮም። እቲ ምልውዋጥ ከቢድ ብረት ኣብዚ ዓመት እዚ ኣብ መንጎ ክልቲአን ሃገራት ካብ ዝተኻየደ ግጭት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ህንድን ፓኪስታንን በቲ ምልውዋጥ ከቢድ ብረት ንሓድሕደን ይወቓቐሳ ከም ዘለዋ ተገሊጹ ኣሎ። ኣብ ዞባ ካሽሚር ዝካየድ ወተሃደራዊ ግጭት ምህዳእ ኣብ 2003 ተኹሲ ናይ ምቁራጽ ስምምዕ እኳ እንተተበጽሐ ብተደጋጋሚ ክጠሓስ ምጽንሑ ይሕበር። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ጉዳይ ዞባ ካሽሚር ዲፕሎማስያዊ ዘተ ንምፍታሕ ዘካይድኦ ርክባት ውጽኢት ከም ዘይተረኽቦ እዩ ዝጥቀስ። ናይ መወዳእታ ዜና። ትማሊ 13 ሕዳር ኣብ ከባቢ ሲናይ ናይ ግብጺ ብዘጋጠመ ሓደጋ ምውዳቕ ሄሊኮፕተር ሸውዓተ ኣባላት ናይቲ ኣብቲ ከባቢ ተዋፊሩ ዘሎ ኣህጉራዊ ዓቃብ ሰላም ሓይሊ ከም ዝሞቱ ተቓሊሑ። ግዳያት ሓሙሽተ ኣሜሪካውያን፣ ሓደ ፈረንሳውን ሓደ ድማ ዜጋ ሪፓብሊክ ቸክ ምዃኖም ተፈሊጡ። እታ ሄሊኮፕተር ኣብ ልሙድ ናይ በረራ ተልእኾ እንከላ ዛጊት ጠንቁ ብዘይተፈልጠ ምኽንያት ከም ዝወደቐት እኳ ይግለጽ እንተሎ፣ ጠንቂ እቲ ሓደጋ ቴክኒካዊ ክኸውን ከም ዝኽእል ግና ግምታት ኣሎ። ኣብ ሲናይ ካብ 13 ሃገራት ዝተዋጽአ ልዕሊ 1000 ዓቃብ ሰላም ሰራዊት ተዋፊሩ ከም ዘሎ ጸብጻባት ይጠቕሱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ለይቲ።